سلام كاب كوب ميديا زارا channel تخطاتلتي ንምትሕብባር كاب كداماتون ناقطامي كوفيد 19 ክትባት ንክትከቢ ለመጣኹ ቅድሚ ሕጂ እውን ኣብዚ ንኣርባዕተ ግዜ ኒቮ ክልተ ዝተባሃለ ናይ ቋንቋ ጀርመን ትምህርቲ ይመሃረሉ ስለነበርኩ ነዛ ምቹት ከተማ ዘሎ ናይ መርከብ ዕደት ብፍላይ ኣብ ሳመር ብብዝሒ ዝካየድ ዘሎ ቦታ ስለ ዝኾነት ንዓኣ ንክስእል ተዳፋፊየ ማለት እዩ እሞ ንምፍላጥ ሕጂ ካብቱን ተበጊሳ እዛ መርከብ ከም ዝመስለኒ ንኢንተርላከን እያ ትኸይድ ዘላ ስለዚ ነዛ ምቹት ከተማቱን ናብ ህዝቢ ተቕርባ በዚ ኣጋጣሚ እዚ ተቐንዲ ግን ዕላማይ ሲኮነን ድሕረ እዛ ናይ መርከብ ጉዕዞ ኣብ ከተማቱን مغراتي بزعبة ناي كوفيد 19 نزنبرن قطران مستوقعك انتاي سمعت غير لي في ناي سبات دولار رايان زعبوك قلتي اجيكن ريان ايتا مركب بعزي قبرتاني ها تيلو ون اتقو بطات نايتون كم زتريو زلوهم جنا ابسديات تينا لنا ناب مقتاو ناب حاجاي تقونا جن تقو بطات جنا دبر التشفين الله بتعمي زي بوتاتون زبها لما ببزحي توريستي زمتقولو كبابي من انترلاكن زبال بتعمي كل جزء هجوكام زناي كوفيد 19 تيناي توريست كوناتات زي حدون برب فلاي زوم تشاينا قطاس فار استي ببزحي نابزي كبابزي كم زمتقول عدت قلت لما تعمي دستبل نيشتين متشوتن كتماتون ما زي مثل نيرو بزعبة زي دهار قتيلة كملا سوكم يدهر زي حاتيرنا يمسكا قري بزي بزعبة كوفيد 19 زي توقعكو انتاي مثل نيرو تي ناي حد اب حبرت سبنا زلو تحساسبان نوعو زملكت حبيرتا غابي كساب جبتم كوني سدلهو زغان لكم زي ناي بشكليتات ما باركين مالتي ما شاغناي بصراحه ثانيهم كسب زمطو بشكليتات دا شغال بوتاي قتيلو خبرو ناي غوباتاتن كالي زلو ثاني هدما ناي مركب حدت زغبرلو كابزي كابتون ناب انترلاكن زبال بوتا جوكا قرب زحل سلازلو بفلاي ابتناي سامر جزي بتعمي كل جزي كتصالي العز خونا ناي توريست كاب تشاينا كاب استفال الهجرات بفلاي بزي انترلاكن مايرينجن بالوتا توريست زبوت الوتا اي اذا قريبه خريتي ناي وتا تريو لهم كا سقال حجي برد تشفين له صحيح لازم لما لبتا يراين خون مو ناي لومي أبقعزو ناقت أمي كتابة ناي كوفيد 19 كورونا مسمطاهو نقرأ من قديد ما زعباتهم كتما قرب مقلتي كيف لازم مرض كيه ماركتي أقدم قلت أصنعكو أنا ناب تون زبال بوتا ناي كورونا مالت كوفيد 19 ክትባት كيده نقرأ من قدي حدا بزعبة تختما مقلت غبتاني جيت من ديسمبر نفتي كان ديكم نقر كاتو على 4 ورا 5 ناي كوفيد 19 تا ناي مجمريا ክትባት تختي بلهو حجي مختبئ يكون كنت عندي حبريتانا واخون قربو علما زغبركو بزحت سبات بزعبة ناي زي ክትባት ዘሎ መራያ ፍልይ ዝበለ ማለት ጥቕሚ ከም ዘይብሉ ሰብ ክውጋእ ከም ዘይብሉ እሞ ከዓ ናይ ሃይማኖት ትካላት ከይተረፋ ኣይትወግኡ ከድሕን ዝኽእል ሓደ መድሓኒና በይነር ጎይታና ኢየሱስ ክርስቶስ ወይ ፈጣሪ ጥራይ እዩ እንዳበሉ ኣብቲ ናይ ስብከት ግዚኦም ከቕርቡ ሰምዕ እሞ ካብዚ ዝተበገሰ أنا توجي له وقع كلهون ملبات لو تياب سونت كجبر يقول
ዝብል ሓደ ሰባት ይፈላለ ካብ ሰብ ናብ ሰብ ይፈላለ እጂ ኣነ ሶሉስ መዓልቲ ተኸቲበ ነይረ ፅባሕቲ ረቡዕ ቁሩብ ከምዚ ናይ ድኻማት መንፈስ ተራእይኒ ቀፂሉ ዝነበረ መዓልታት ክሳብ ዛ ሕጂ እዚኣ ግን ምንም ኣብ ሰውነተይ ዝተገብረሉ የለን እሞ ምክታቡ ኣገዳሲ እዩ ይብል ኣገዳሲ ዝኾነሉ ምክንያት ድማ ብፍላይ ሕጂ ኣብ ኢትዮጵያ ኣብዚ ቀረባ ኣብዛ ሰሙን እዚኣ ክሰምዑ ዝኾነኹ ዓበይቲ ነቲ ዓዲ ክጠቕሙ ዝኽእሉን ልዑል ዝኾነ ኣበርክቶ ዝገብሩ ኣብ ዝተፈላለዩ ናይ ሰብኣዊ ረድኤት ኣቕርቦት ዝገብሩን ብፍላይ ናይ ኣውቲዝም እትሰርሕ ሓንቲ ሰበይቲ ከምኡውን ሓደ ናይ ደራስን ተዋሳኢን ዝኾነ ናይ ኢትዮጵያ ዓበይቲ ዝኾኑ ሰባት በዚ ኮሮና ዝተለኺፎም እቶም እጂ ብዙሓት ሰባት ድማ ኣብ ዓለምና ንሪኦ ኣለና ኮሮና ክሳብ ክንደይ ኣሸጋርን ንዓለምና ከም ዘይትንቀሳቐስ ገይሩ ሓሊኹ ንኩሉ ቁጠባታት ድማ ረሚሶ ዘሎ ኣሸጋሪ ተላባዒ ዝኾነ ሕማም ምዃኑ እናፈለጥና ነዛ ቀላል ነገር ተኸቲብና ንሂወትናን ንኻሊእ እውን ውሕስናት ክንገብረሉ ኩነታት ባይታ እንተ ደኣ ተመቻችኢልና ክንክትበሉ ንኽእል ኩነታት ደኣ ተፈጢሩ ኣነ ብወገነይ ነፍሲ ወከፍ ሰብ ክኽተብ ኣለዎ ኢለ የተባብዕ ምክንያቱ ድማ ሓደጋ ክህልዎ ክእል ይኸውን እዚ ግን ካብ መላይን ካብ ኣሽሓት ዝኾነ ይኹን ነገር ሳይድ ኢፌክት ዘይብሉን ኩሉ ንወስዶ መድሃኒት ንዝተፈላለዩ ሕማማት ዝፍውስ እውን ክንዲዚ ካብ ሚእቲ ምናልባት 3 ካብ ሚእቲ 5 ካብ ሚእቲ ሳይድ ኢፌክት ኣለዎ ኢሎም ይሕብሩና እዮም ኣብቲ ፅሑፍ ካታሎግ ናይቲ መድሃኒት ዘለዎን ይሕብር እዩ እሞ እቲ ካብቲ ጉድኣቱ እቲ ፅቡቕ ነገር ወይ ውሕስነቱ ስለ ዝበልፅ ኣነ ብወገነይ እዚ ክትባት እዚ ኣገዳሲ እዩ ዝብል እምነት ኣለኒ ከምኡውን ኣብ ከባቢ ዝፈልጦም ሰባት ብዙሓት ዝተኸተቡ ፈልጥ ምንም ዘብፅሓሎም ጉድኣት ክሳብ ሕጂ ኣይረኣኹን እቶም ኣነ ፀዓዱ ይኹን ዋላ ኤርትራውያን ካልእ ዜጋታት ተወግኡ ፅቡቕ ከም ዘለዎ እየ ዝፈልጥ እሞ እዚ እቲ ናተይ ኣብዚ ናይ ኮፍ ዘሎ ሞ ሓንቲ ሎሚ ነዛ ቪድዮ እዚኣ ከኽርብ ዝገደደኒ ክትባት ንዓና ውሕስነትን መብዙሓት ስድራ ቤታት ብሰንኪ ህልቂትን ሞቱን ናይ ኮሮና ዝኸተሎ ብዙሓት ስድራ ቤታት ዘኽቲመን ኣብ ሽግርን ሕማቕ ኩነታትን ወዲቐን ስለ ዘለዋ ዝኸበርኩምን ዝኸበርክንን ክትባት ንድሕነትናን ንውሕስነትናን ዳእምበር ካልእ ትርጉም ኣለዎ ኢለ ይኣምን እሞ እዚ ምስ ናይ ቺፕስ ወይ 666 ምትእስሳሩ ኣገዳስነት ከም ዘይብሉ ኣነ ሓደ ካብቶም ተወጋእኩ ምስክር ኮይነ ናባኻትኩም ቀሪበ ይሕብር ኣለኹ ንዕለት ሓደ ወርሒ 6 ወንታ ካልኣይቲ ዙር ክውጋእ እየ ሽዑውን ደጊመ እንታይ ከም ዘጋጥምን ክሕብረኩም እየ ንሎም መዓልቲ ግን ከምዚ ይመስል ብዛዕባ ናይ ክትባት ክትክትቦ ከም ዘለኩም የተባብዕ እስካብ ብካሊእ ቪድዮ ንራኸብ ድማ ሰላም ድሓን ቀንዩ ቻው